ከመይ ትኾኑ ክቡራት ተኸታተልቲ ሜሌ ሾው? ከም ወትሩ ንዓኹም ዝጠቅም እዩ ዝበልናዮ መደብ ሒዝና መጺና ኣለና። ሰናይ ምክትታል። What were you convicted of? Eight counts of first degree murder. ኣደ ኤድመንድ ውልፍቲ ናይ መስተ ብ1948 ኣብ ካሊፎርኒያ ንኤድመንድ ወዳ ወለደቶ። ከይጸንሐት ብቆልዑ እንከሎ ምስ ኣቦኡ ተፋትሐት። ምስ ወዳ እውን ምስምማዕ ሰኣነት። ኤድመንድ ቀልጢፉ ስለ ዝጎበዘ ወዲ 10 ዓመት እንከሎ ነተን ኣሕዋቱ ዝኾነ ከይገብረን ኣዲኡ ስለ ዝፈርሐት ኣብ መኻዚኖ ምሸት ምሸት ከተሕድሮ ጀመረት። ብኸምዚ ግብርታት ድማ ፍሉይ ጽልኢ ምስ ኣዲኡ ኣጥረየ። ዝኾነ ምስ ዘጋጥሞ ብሰንካዩ ይብል ነበረ። እዚ ጽልኢ መመሊሱ ኣእምሮኡ ስለ ዝተቖጻጸሮ ስዲ ሰብ ኮነ። ለይቲ ለይቲ እውን ኣዲኡ እናቐተለ ክሓልም ጀመረ። ኣይጸንሐን፣ ምስ ኣሕዋቱ እንዳተጻወተ ነተን ባምቡላታት በብሓደ ክሳደን ክሓርደን ወይ ክብንጥሰን ናተይ ኢሉ ተተሓሓዞ። መዓስ ጥራይ ሓንቲ ድሞም ወሲዱ ብህይወታ ቀበራ። ድሕሪ ቁሩብ ዓመታት 13 ምስ መልአ ካልእ ድሙ ክሳዳ ሓሪዱ ቀበራ። ከምዚ ጠባዩ ኣዲኡ ክትሕዞ ስለ ዝኸበዳ ክሰማምዖ ሸገራ። ንሱ ድማ ምስ ኣቦ ይሕሸኒ ብምባል ናብ ኣቦኡ ኸደ። ምስ ኣቦኡ ብዙሕ ኣይጸንሐን። ናብ እንዳ ዓለብኡ ናብ ገጠር ከደ። ኣብኡ ብሽጉጥ ገይሮም ኣዕዋፍ ይሃድኑ ስለ ዝነበሩ ኣብ ሓጉኡ ከመይ ጌርካ ሽጉጥ ከም ትጥቀም መሃሮ። በዚ ጉዳይ ዓባዩ ስለ ዘይቀሰነት ንሰብኣያ ጌና ቆልዓ እንድዩ ዘሎ ከምታት ኣይትምሃሮ ትብሎ እኳ ተነበረት፣ ሰብኣያ ግን ጸገም የብሉ እንዳበለ ምስማዕ ኣበያ። ከምዚ ኢሎም ናብራ እንዳቐጸሉ ወዲ 15 ዓመት ምስ ኮነ ምስ ዓባዩ ብንእሽተይ ነገር ተኾራረዩ። ኤድመንድ ድማ ሽጉጥ ኣምጺኡ ቀተላ። ኣባ ሓጉኡ ወላ ሓደ ከይፈለጠ ንገጹ እንዳተመልሰ ጥቓ ገዝኦም ምስ በጽሐ ካብ ርሑቕ ጨሚቱ ኤድመንድ ቀተሎ። ብዝገበሮ ነገራት ዘይተዛህለ ደዊሉ ነዲኡ ነገራ። ንሳ ድማ ወይ ባዕልኻ ኢድካ ንፖሊስ ሃብ ወይ ባዕለይ ክድውሎ በለቶ። ኤድመንድ ናብ ፖሊስ ደዊሉ ኢዱ ሃበ። ስለምንታይ ከምኡ ከም ዝገበረ ምስ ተሓተተ፣ ሰብ ቀቲልካ ከመይ ከም ዝስምዓካ ክፍለጥ ስለ ዝደለኹ፣ ንኣባ ሓጎይ ግን ሞት ሰበይቱ ንኸይርኢ ኢለ እየ ብምባል መለሰ። ብዙሕ መርመራ ምስ ተኻየደሉ ኣእምሮኡ ብጣዕሚ ንጡፍ ከም ዝኾነ፣ ናይ ኣእምሮ ጸገም ከም ዘለዎን ፈለጡ። ብቐጥታ ድማ ኣብ እስር ቤት እንዳ ሆስፒታል ወሰድዎ። ወዲ 21 ምስ ኮነ ደሓን እዩ ብምባል ፈነውዎ። እቶም ሓካይም ክኸይድ እንከሎ ጥቓ ኣዴኻ ተዘይኮንካ ይሕሸካ ብምባል ምኽሪ እኮ ተሃብዎ። ንሱ ግን ምስኣ ክቕመጥ ከደ። ኣዲኡ ኣብ ሓደ ዩኒቨርሲቲ ተቖጺራ እንዳሰርሐት ንሱ ድማ ሸቐጥ ጀመረ። ናቱ ድሌት ፖሊስ ኮንካ ምስራሕ እዩ ነይሩ። ከምኡ ስራሕ እኮ ተሓተተ፣ ኣመና ረጒድን ነዊሕን ስለ ዝነበረ ኣይተቐበልዎን። ምስቶም ሓለፍቲ ፖሊስ ግን ጥቡቕ ርክብ ስለ ዝነበሮ ብጣዕሚ ፈተውዎ። ብገጅፍ ኤድ እዮም ዝጽውዕዎ። ነናቶም ህያብ ይህብዎ ድማ ነበሩ። ገለ ገለ ፌሮ ማእሰሪ ክህብዎ ከለዉ፣ ገለ ድማ ሽጉጥ ከይተረፈ ዝሃብዎ ነይሮም። ሓደ ግዜ ብሞቶ እንዳኸደ ሓደጋ ማኪና ኣጋጠሞ። ኢዱ ድማ ብሕማቕ ተሃርመ። ከም ካሕሳ ድማ 15,000 ዶላር ተዋህበ። በዚ ሰልዲ ገይሩ ማኪና ገዝአ። ኣብዚ ግዜ ኢዱ ስለ ዝተሃሰየ ወላ ሓደ ስራሕ ኣይነበሮን። ኣብ ኣእምሮኡ ግና ናይ ምቕታል ነገር ባህ በሎ። ማኪንኡ ሒዙ ናብ ጽርግያ ይወጽእ እሞ ተማልኣና ዝበልኦ ሒዝወን ከይዱ ይቐትለን ነበረ። But if you look at your watch and say, "Geez, I don't know if I have enough time," and you're kind of in the mirror and looking around, and you pull over, "Hey, this guy's just a businessman going somewhere and get in his car, we'll go where we're going." ሓደ ግዜ ናይ ኣዲኡ ናይ የሕለፍ ወረቐት ወሲዱ ናብቲ ዩኒቨርሲቲ ኣተወ። ኣብኡ ንኽልተ ኣዋልድ ክማልኣክን ኢሉ ወሰደን። ኣብ ሓደ ቦታ ድማ ቀተለን። ንኹለን ዝቐተለን ኣዋልድ ምስ ሞታ ክሳደን ይቖርጸን። ብድሕሪኡ ኣብቲ ናይ ኣዲኡ ግራት ወይ ድማ ኣብ ካልእ ዝተፈላለየ ቦታ ይቐብረን። ኣብ ካሊፎርኒያ ንሱ በይኑ ኣይኮነን ዝቐትል ነይሩ። ከምኡ ክልተ ነይሮም እዮም። ብኸምኡ ድማ ካሊፎርኒያ ናይ ቅትለት ርእሲ ከተማ ተባህለት። ኣብ 1973 ዓርቢ ስቕለት መዓልቲ ምስ ኣዲኡ ሓደ ክልተ ተባሃሉ። And I went back in my room and I laid down. I did not go to sleep. I laid there for 4, well, 3 hours, 4 hours till 4, 5 in the morning. a little after 5 in the morning and walked in there with a hammer and caved in the side of her head and cut her. ምስ ደቀሰትሉ ድማ ማርቴሎ ገይሩ ርእሳ ሃረማ። ብድሕሪኡ ብካራ ገይሩ ክሳዳን ኢዳን ቆረጻ። ነቲ ሬሳ ሓቢኡ ድማ ንመሓዛ ኣዲኡ ሴሊ ኣብ ገዛ ዕድመ ኣቕረበላ። ሴሊ ነገር ደሓን መሲልዋ ተኺላ ኣተወት። ተቐሪቡ ዝነበረ ኤድመን ሓኒቑ ቀተላ። ምስ ወግሐ ካብቲ ከባቢ ሃዲሙ ናብ ካልእ ቦታ ኸደ። እዘን ናይ መወዳእታ ፍጻሜ ቅትለት ንመወዳእታ ክኾናሉ እዩ መዲቡ ዝሃደመ። Between that Sunday and the next Saturday, all that week I was working, I built an image in my head, "My mother's going to die. I'm going to kill her and I am going to go to it with the police." ድሕሪ ቁሩብ ግዜ ናብ ፖሊስ ኢዱ ሃበ። መጀመርታ እቶም ፖሊስ ኣይኣመንዎን። ድሕሪኡ ግን ናብቲ ኩሉ ቦታታት ሬሳ ዝነበሮ ምስ ሓበሮም ከይዶም ኣረጋጊጾም ኣብ እንዳ ፖሊስ ድማ ኣእተውዎ። ብ1973 ብናይ ሸሞንተ ሰባት ቅትለት ገበነኛ ኮይኑ ተረኸበ። እቶም ፖሊስ ብምንታይ ክትቅጻዕ ኢልካ ትሓስብ ምስ በልዎ፣ ምሉእ ዘመነይ ክሳዕ ዝመውት ኣሳቒዩኒ ኢሉ መለሰሎም። ኤድመንድ ንሕልፈት ተፈርደ። ክሳዕ ሕጂ 2020 ድማ ኣብ ትሕቲ ካሊፎርኒያ ሜዲካል ፋሲሊቲ ተኣሲሩ ይርከብ። ፍቱዋት ተኸታተልቲ መደብ ሜለ ሾው፣ ንሎማዓንቲ ሒዝናዮ ዝመጻና ነዚ ክትሰምዕዎ ዝጸናሕኩም ይመስል። ዝኾነ ርእይቶ ወይ ሕቶ ወይ ሒዝናልኩም ክንመጽእ እትደልይዎ መደብ ኣብ ታሕቲ ኣብ ኮመንት ክትገድፉልና ንላቦ። እዛ ቪድዮ ተፈቲኹማ? ላይክ፣ ሳብስክራይብ፣ ኮመንት and share።